ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፍኖና ብምክትታል ትርከቡ ክቡራትን ክቡራንን ከመይ ተምስዩ? ሰዓት 7 ኣኺሉ። ሎሚ ሓሙስ 13 ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ልዋም ተኽለ። ፈለማ ግን ብዛዕባ ዒድ ኣል ኣድሓ ሓበሬታ ኣሎና። ምስራቕ ሂላል ወርሒ ዚ ኣል ሕጃ ናይ ዓመት 1445 ሂጅርያ ብ7 ሰነ ስለ ዝተረጋገጸ፣ ዒድ ኣል ኣድሓ ኣል ሙባረክ ሰንበት 16 ሰነ 2024 ከም ዝውዕል ንሕብር። ቤት ጽሕፈት ኢፍታእን እስላማዊ ጉዳያትን። ክቡራትን ክቡራን ተዓዘብትና፣ ብቀንዲ ኣርእስተ ዜና ክፍልም። ፕሬዚደንት ኢሳያስ ብምኽንያት ሞት ምክትል ፕሬዚደንት ማላዊ ናይ ሓዘን መልእኽቲ ሰዲዱ። ጨንፈር ዞባዊ ኣገልግሎት ቁጽጽር ጋሽ ባርካ ኣብ ምሕደራን ተጠቃምነትን ጸረ ባልዕ መድሃኒት ዘተኮረ ኣስተምህሮ ወዲቡ። ኣብ ውድድር ሻምፒዮን ብሽክሌታ ኤርትራ 2024 ኣማኑኤል ገብረእግዚኣብሄር ተዓዋቲ ናይ ውልቂ ናይ ግዜ ውድድር ኮይኑ። ብደረጃ ዓለም ብሰንኪ ግጭት ብግዴታ ናይ ዝተመዛበሉ ሰባት ቁጽሪ ብዕጽፊ ወሲኹ። ኤውሮጳዊ ሕብረት ቀይሕ መስመር ይሰግር ከም ዘሎ ሩስያ ደጊማ ኣጠንቂቓ። መንግስቲ ኣርጀንቲና ቁጠባዊ ምትዕርራይ ንምግባር ዘሕለፎ ውሳኔ ካብ ህዝቡ ተቃውሞ ገጢምዎ። ናብ ዝርዝራቱ ክንሰግር፣ ፕሬዚደንት ኢሳያስ ኣፈወርቂ ብምኽንያት ሞት ምክትል ፕሬዚደንት ሪፓብሊክ ማላዊ ዶክተር ሳውሎስ ቺሊማን ምስኡ ዝነበሩ ሰብ መዝን ናብ ፕሬዚደንት ላዛሩስ ቻክዌራ ናይ ሓዘን መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ በቲ ኣዝዩ ዘጉሂ ሓደጋ ዝተሰምዖ መሪር ሓዘን ብምግላጽ፣ ንመንግስትን ህዝብን ሪፓብሊክ ማላዊ ከምኡውን ስድራ መወቲ ጽንዓት ተመንዩ። ምክትል ፕሬዚደንት ማላዊ ዶክተር ሳውሎስ ቺሊማን ትሽዓተ ሰብ መዝን ኣሳፊራ ዝነበረት ወታደራዊት ነፋሪት ብምሕምሻሻ ብምልኦም ከም ዝሞቱ መንግስቲ ማላዊ ብ11 ሰነ ምግላጹ ዝዝከር እዩ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣብ ምሕደራን ተጠቃምነትን ጸረ ባልዕ መድሃኒት ዘተኮረ ኣስተምህሮ ኣብ ንኡስ ዞባ መንሱራ ወዲቡ። ወኪል ኤሪና ሓጅ ሜጀር ተወሳኺ ጸብጻብ ኣለዎ፣ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ መንሱራ ኣብ ምሕደራን ተጠቃምነትን ጸረ ባልዕ መድሃኒት ዘተኮረ ኣስተምህሮ ንሓረስቶት፣ ኣመሓደርቲ ከባቢ፣ ወከልቲ ትካላት መንግስትን ኮርፖሬሽን ዘራእትን ጥሪትን ተዋሂቦም። ሓላፊ ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረማርያም ኣብ ዝሃቦ መግለጺ፣ መድሃኒት ብግቡእ ኣገባብ ኣብቲ ዝግብኦ መዓላ እንተዘይውዒሉን ብኣፍልጦ ሰብ ሞያ እንተዘይተተግቢሩን ካብ ጥቕሙ ጉድኣቱ ከም ዝዓቢ ብምጥቃስ፣ ዕላማ እቲ ኣስተምህሮ መረዳእታ ሕብረተሰብ ብሓፈሻ፣ ናይ ሓረስቶት ድማ ብፍላይ ብምዕባይ፣ ኣብ ሰብ፣ እንስሳታትን ኣከባብን ክስዕብ ዝኽእል ሃስያ ንምቅላል ምዃኑ ኣረዲኦም። ኣመሓዳሪ ንኡስ ዞባ መንሱራ ኣቶ ታደሰ ገብረገርግሽ ብወገኑ፣ ብፍላጥ ይኹን ብዘይፍላጥን ኣብ ኣጠቓቕማን ምሕደራን መድሃኒት ብሓፈሻ፣ ጸረ ባልዕ ድማ ብፍላይ ብዙሕ ጌጋታትን ሸለልትነትን ከም ዝረአ፣ ብሰንኩ ድማ ዘይተደልየ ጎናዊ ሳዕቤናት ከም ዝኽሰት ብምሕባር፣ እቲ ኣስተምህሮ ሓረስቶት ጸረ ባልዕ መድሃኒት ክጥቀሙ ኣብ ዝግደድሉ እዋን ብኸመይ ከም ዝጥቀሙሉን እንታይ ሜላታት ምሕደራ ክኽተሉ ከም ዘለዎምን ዘነጽር ብምዃኑ፣ ኣገዳስነቱ ዕዙዝ ከም ዝኾነ ገሊጹ። ክኢላታት ናይቲ ዓውዲ ድማ፣ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ፣ ኣብ ኣጠቓቕማ መድሃኒት ዕቱብ ጥንቃቐ ክገብሩ፣ መትሓዚ ጸረ ባልዕ መድሃኒት ንዘቤታዊ መዓላ ካብ ምጥቃም ክቑጠቡ፣ ጸረ ባልዕ መድሃኒት ናይ መወዳእታ ኣማራጺ እምበር ብስሩዕ እትጥቀመሉ ሜላ ከም ዘይኮነ ክግንዘቡ፣ ከምኡውን ኣብ ምጥቃምን ምውጋንን ጸረ ባልዕ መድሃኒት ምኽርን መምርሕን ሰብ ሞያ ክኽተሉ ዝብልን ካልእን ምኽሪ ለጊሶም። ኣብ ኮሌጅ ስነ ፍልጠት ከምኡውን ኮሌጅ ምህንድስናን ቴክኖሎጂን ሰለስተ ኣዋርሕ ሞያዊ ስልጠና ዝቐሰሙ 126 ደቂ ኣንስትዮ ዝርከብዎም 279 ተምሃሮን ሰራሕተኛታትን ብ12 ሰነ ተመሪቖም። ኣብ ኮሌጅ ስነ ፍልጠት ኣብ ዝተኻየደ ስነ ስርዓት ወኪል ሃማመተኤ መንእሰይ ሮሞዳን መሓመድ ኑር፣ እቲ ጎኒ ጎኒ ኣካዳሚያዊ ትምህርቲ ዝተዋህበ ስልጠና ኣርትዖት ተንቀሳቓሲ ስእሊ፣ ቋንቋ ምልክትን ቋንቋ ዓረብን ከም ዘጠቓልል ብምጥቃስ፣ 142 ሰልጠንቲ ከም እተሳተፍዎ ሓቢሩ። ዲን ናይቲ ኮሌጅ ፕሮፌሰር ገብረ ኣስገዶም ብወገኑ፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ብምምዕባልን ናብ ካልኦት ብምስግጋርን ኣብነት ለውጢ ክኾኑ ተማሕጺሩ። ኣብ ኮሌጅ ምህንድስናን ቴክኖሎጅን ኣብ ዝተገብረ ተመሳሳሊ ስነ ስርዓት ድማ ወኪል ሃማመተኤ መንእሰይ ፊልሞን መልኣከ እቲ 137 ተምሃሮ ዝተሳተፍዎ ስልጠና ኣብ ምትካል ናውቲ ጸሓያዊ ጸዓትን ኣርትዖት ተንቀሳቓሲ ስእልን ዘተኮረ ምንባሩ ገሊጹ። ሓላፊት ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ኣብ ዘስምዓቶ ቃል፣ መንእሰያት ተምሃሮ ተጠቀምቲ ናይቲ ብሃማመተኤ ዝፍጠር ዕድላት ክኾኑን በብዝንባለታቶም ኣብ ክለባት ተጠርኒፎም ክነጥፉን ብምጽዋዕ፣ ንዝወስድዎ ስልጠና ብግብራዊ ዕዮ ክድርዕዎ ተላብያ። ኤርትራውያን ነበርቲ ከተማ ኒውዮርክን ከባቢኣን ሴሚናር ህሉው ኩነታት ከካይዱ እንከለዉ፣ ማሕበረ ኮማት ኤርትራውያን ነበርቲ ሰሜን ስዑድያ ድማ ጉባኤታት ኣቃኒዖም። ኣርሴማ ኣስመሮም ዘወሃደቶ ጸብጻብ እልልታ ሃብተማርያም ከተቕርቦ እያ። ኤርትራውያን ነበርቲ ከተማ ኒውዮርክን ከባቢኣን፣ ሕቡራት መንግስታት ኣሜሪካ፣ ከምኡ ማሕበረ ኮማት ኤርትራውያን ኣብ ጄዛን፣ ኸሚሽምሽ፣ ኣነማስን ከባቢኣን ሰሜን ስዑዲ ዓረብ በብወገኖም ንጥፈታት ህዝባዊ ዲፕሎማሲ ኣካይዶም። ኤርትራውያን ነበርቲ ኒውዮርክን ከባቢኣን ኣብ ዘካየድዎ ሰሚናር፣ ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት ብኣካል ተረኺቡ፣ ኣብ ህሉው ኩነታት ሃገርናን ከባቢናን መግለጺ ድሕሪ ምሃብ፣ ህዝቢ ኤርትራ ብዝኸፈሎ ረዚን መስዋእቲ፣ ዘመስክሮ ጽንዓትን ዘይንቕነቕ መትከልን፣ ኤርትራ ሰላማን ርግኣታን ዓቂባ ኣብ ትስፉው መድረኽ ከም እትርከብ ገሊጹ። ራብዓይ ግንባር ኤርትራዊ ዲያስፖራ፣ ከምቲ ኣብ ዝሓለፈ እዋን ንኹሉ ተጻብኦታት ብንቕሓትን ሓድነትን መኪቱ ዝወጸ፣ ሕጂ እውን ተፈጢሩ ንዘሎ ዕድላት ተጠቒሙ፣ ኣበርክቶ ኣብ መደባት ልምዓት ከሐይል ብምዝኽኻር፣ ምስ ዘሎ ተኣፋፍን ዘይርጉእን ኩነታት ከባቢና፣ እቲ እንኮ ምርጫና ስጥመት መሳርዕና ስለ ዝኾነ፣ ኣብዚ መዳይ እዚ ኣበርቲዕካ ምስራሕ ከም ዘድሊ ኣብሪሁ። ብኻልእ ወገን፣ ማሕበረ ኮማት ኤርትራውያን ነበርቲ ሰሜን ስዑዲ ዓረብ ኣብ ከተማ ጄዛን ብ10 ግንቦት፣ ኣብ ኸሚሽምሽ ብ17 ግንቦት፣ ኣብ ኣነማስን ከባቢኣን ድማ ብ18 ግንቦት ጉባኤታት ኣካይዶም። ተጋባእቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ነፍሲ ወከፍ ከተማ 15 ዝኣባላታ ኣካያዲት ኣካል መሪጻ። ኣብ መወዳእታ ድማ፣ ሰላምን ልኡላውነትን ሃገሮም ንምዕቃብን ሕድሪ ሰማእታት ንምትግባርን ከም ወትሩ ድልውነቶም ኣረጋጊጾም። ኣብ ደቡባዊ ቀይሕ ባሕሪ ብወለንታውያን ዝልገስ ደም ዘርእዮ ዘሎ ዕቤት ዝምስገን ምዃኑ፣ የቐንየልና ለገስቲ ደም ብዝብል ቴማ ኣብ 13 ሰነ ኣብ ዝተኻየደ ዝኽሪ ዓለማዊ መዓልቲ ልግሲ ደም ተሓቢሩ። ኣብ ከተማ ዓሰብ ኣብ ዝተኻየደ መደብ፣ ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኣብቲ ዞባ ኣቶ ዑስማን ዓብዱልቃድር፣ ኣቐዲሙ ዝነበረ ልግሲ ደም ስድራ ቤታዊ ምንባሩ ድሕሪ ምስራት ናይቲ ማሕበር ግን ወለንታዊ ከም ዝኾነ ብምጥቃስ፣ እቲ ፍሉይ ዝገብሮ ኣብቲ ዞባ ባንክ ደም ስለ ዘየለ፣ ብእኩብ ዘይኮነ ኣብታ ደም ዘድልየላ ህሞት ዝልገስ ብምዃኑ እዩ ክብል ኣብሪሁ። ሓላፊ ጨንፈር ጥዕና ኣቶ የማነ ጸጋይ ብወገኑ፣ ማሕበር ኣብ ምምላእ ጠለባት ደም ሆስፒታል ዓሰብ ንዝገብሮ ዘሎ ኣስተዋጽኦ ብምምስጋን፣ ንምሕያሉ ዘድሊ ደገፍ ከም ዝግበር ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ዓሊ ብግዲኡ፣ ብቐሊሉ ብዝትካእ ደም ዘይትካእ ህይወት ካብ ምድሓን ዝዓቢ ሕልናዊ ዕግበት ከም ዘየለ ብምግላጽ፣ ተመዝጊቡ ዘሎ ዓወት ዓቢ እኳ እንተኾነ፣ ዝያዳ ንምሕያሉ ጎስጓሳት ክጽዕቕ ኣዘኻኺሩ። እቲ መደብ ልግሲ ደም ዝህቦ ጥዕናዊ ረብሓታትን ካልኦት ተዛመድቲ ጉዳያትን ዘስተምህር ትሕዝቶታት ዘጠቓለለ እዩ ነይሩ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ ገልዓሎ ንዝርከቡ ብመገዲ ምምሕዳራት ከባቢ ዝተለለዩ 24 ጽጉማት ወገናት ብጀላቡ ኣጣይሱ። እቲ መደብ መቐጸልታ ናይቲ ብዝተፈላለዩ ኣካላት ክግበር ዝጸንሐ ደገፍ ከም ዝኾነ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ማሕሙድ ኢብራሂም፣ ደገፍ ዝተገብረሎም ወገናት ኣብ ቁጠባዊ ህይወቶም ለውጢ ንምምጻእ ጻዕሮም ከሐይሉ ተላብዩ። ተጣየስቲ ብግደኦም ቅድሚ ሕጂ ኣብ በበይኑ ኣጋጣሚታት ዝተፈላለየ ሓገዛት ይግበረሎም እኳ እንተነበረ፣ ኣብ ምምሕያሽ መነባብሮኦም መሰረታዊ ለውጢ ከምጽእ ከም ዘይከኣለ ብምሕባር፣ ኣብዚ እዋን እዚ ግና ምስ ኩነታትን ጸጋታትን ከባቢኦም ብዝሳነ መገዲ ተጣይሶም ብምህላዎም ውጽኢታዊ ከም ዝኸውን ዘለዎም እምነት ገሊጾም። እዚ ከምዚ ኢሉ እንከሎ፣ ሃገራዊ ማሕበር ጽሙማን ኤርትራ ኣብ ንኡስ ዞባ ገልዓሎ ንኣርባዕተ ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ጥሪት ኣጣይሱ። እቲ መደብ ብኣላይነት ሚኒስትሪ ዕዮን ማሕበራዊ ድሕነትን ከም እተኻየደ ዝጠቐሰ ወኪል እቲ ሚኒስትሪ ኣብቲ ንኡስ ዞባ ኣቶ መሓመድ ዓብዱ፣ ውጽኢታዊ ምእንቲ ክኸውን ተራን ደገፍን ወለድን ናይ ስራሕ መሻርኽትን ክሕይል ኣዘኻኺሩ። ሃማመተኤ ጨንፈር ዞባ ጋሽ ባርካ ንቕሓትን ውዳቤን መንእሰያት ኣብ ዘዕብዩ መደባት ጸቒጡ ብምትኳር፣ ኣብ ንኡስ ዞባታት ዘሎ መሰረታዊ ጠለባት መንእሰያት ንምምላእ ይሰርሕ ከም ዘሎን ብ10ን 11 ሰነ ኣብ ባረንቱ ኣብ ዝገበሮ ኣኼባ ገሊጹ። ኣብቲ ጸብጻባት ዝተሰላሰለ ንጥፈታትን ዝነበረ ብድሆታትን ምስናይ መፍትሒ ሓሳባት ዝቐረበሉ ገምገማዊ ርክብ፣ ግዝያዊ ሓላፊ ጨንፈር ኣቶ ማርቆስ ግርማጼን ማሕበር ብመገዲ ኣብ ንኡስ ዞባታት ዝርከቡ ወከልቱን ምትሕብባር ኣካላት መንግስትን ሕብረተሰብን ምስ ዓቕምን ጸጋታትን ዝሳነ መደባት ሓንጺጹ ይነጥፍ ከም ዘሎ ኣረዲኡ። ጎኒ ጎኒ እቲ መንፈቓዊ ገምጋም መባእታዊ ስልጠና ማሕበራዊ ስነ ፍልጠት ዝቐሰሙ ካብ 16 ንኡስ ዞባታት ዝተዋጽኡ 62 ደቂ ኣንስትዮ ዝርከብኦም 160 መንእሰያት ተምሃሮን ተመሪቖም። ኣብ ክልቲኡ ኣጋጣሚታት ዝተረኽበ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን፣ ምብራኽ ንቕሓትን ምሕያል ውዳቤታትን ካብ ቀዳምነታት ማሕበር ምዃኑ ብምጥቃስ፣ ሓለፍትን ወከልትን ነዚ ዘገልግል ቅርጺ ክሳብ ምምሕዳራት ከባቢ ዝወርደሉ ባይታ ንምፍጣር፣ ምስ ኣብ ከባቢኦም ዝርከቡ ሽማግለ ኣዕሩኽ መንእሰያትን ሕብረተሰብን ተወሃሂዶም ክሰርሑ ኣዘኻኺሩ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይን ጸሓፊ ህግደፍ ዞባ ጋሽ ባርካ ኣምባሳደር መሓሙድ ዓሊ ጃብራን ብወገኖም፣ መንእሰያት ውዳቤኦም ሓይሉ፣ ሞያን ፍልጠትን ዓጢቖም ነብሶምን ከባቢኦምን ዘማዕብሉሉ ባይታ ንምፍጣር ዝካየድ ዘሎ ጻዕሪ ውጽኢቱ ዘተባብዕ ከም ዝኾነ ብምጥቃስ፣ መሰረታዊ ጠለባት መንእሰያት ንምምላእን ኣብ ማእከላት መንእሰያት ዘሎ ሕጽረታት ንምቅላልን ኣብ ዝውሰዱ ተበግሶታት ኣበርክቶ ምምሕዳርን ግንባርን ከም ዘይፍለዮም ኣረጋጊጹ። ሎሚ ኣብ ዝፈለመ ውድድር ሻምፒዮን ቅድድም ብሽክለታ ኤርትራ 2024 ኣማኑኤል ገብረ እግዚኣብሄር ተዓዋቲ ናይ ውልቂ ናይ ግዜ ውድድር ማለት ITT ብምዃን ዘውዲ ደፊኡ። ኣብ 36 ኪሎ ሜተር ዝሸፈነ ኣብ ከባቢ ማይ ድምነት ዝተኻየደ ሓያል ውድድር ኣማኑኤል ብ43 ደቂቕ 32 ካልኢትን 29 ንኡስ ካልኢትን ቀዳማይ ብምውጻእ ወርቂ መዳልያ ክሽለም እንከሎ፣ ሄኖክ ሙሉ ብርሃንን ቢንያም ግርማይን ድማ ካልኣይን ሳልሳይን ብምውጻእ ብሩርን ነሓስን መዳልያታት ተሸሊሞም። ኣባል ክለብ ሊድል ትሬክ ኣማኑኤል ገብረ እግዚኣብሄር ኣብ ሰዓት 49.61 ኪሎ ሜተር እናተሓንበበ እዩ ነዚ ዓወት እዚ በቒዑ። ኣብ ናይ ደቂ ኣንስትዮ ውድድር ድማ ናይ ዝሓለፈ ዓመት ተዓዋቲት ኣባል ክለብ ደንደን ሚኒስትሪ ምክልኻል ኣድያም ዳዊት ደጊማ ተዓዊታ። ኣብ 18 ኪሎ ሜተር ዝሸፈነ ውድድር ሚለና ያፌት ካብ ክለብ ደንደን ካልኣይቲ፣ ሱዛና ፍስሃየ ካብ ክለብ ዞባ ደቡብ ድማ ሳልሰይቲ ብምዃን ተዓዊተን። ኣብ ጎደና ዝካየድ ሻምፒዮን ቅድድም ብሽክለታ ኤርትራ 2024 ዝመጽእ ቀዳም 15 ሰነ ክካየድ እዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ብደረጃ ዓለም ብሰንኪ ግጭትን ናዕብን ብግዴታ ናይ ዝተመዛበሉ ሰባት ቁጽሪ ኣብ ዝሓለፈ 10 ዓመታት ብዕጽፊ ከም ዝወሰኸ ጸብጻባት ውድብ ሕቡራት ሃገራት ኣፍሊጦም። እቲ ኣሃዝ ኣብዚ እዋን እዚ ልዕሊ 120 ሚልዮን በጺሑ ከም ዘሎ ዝጠቐሰ እቲ ውድብ፣ ክሳብ መወዳእታ ናይዚ ዓመት ናብ 150 ሚልዮን ክድይብ ከም ዝኽእል ኣሚቱ። ዝበዝሑ ካብቶም ግዳያት ኣብ ውሽጢ ዓዶም ዝተመዛበሉ ምዃኖም ዝገለጸ ሕቡራት ሃገራት፣ እቲ ቁጽሪ ድሕሪ ምውላዕ ኲናት ዩክሬን ከምኡውን እስራኤል ኣብ ልዕሊ ወሽመጥ ቓዛ ወታደራዊ ስርሒት ድሕሪ ምጅማራ ብናህሪ ከም ዝወሰኸ ኣነጺሩ። ፍልስጤም፣ ዩክሬን፣ ኣፍጋኒስታን፣ ሶርያ፣ ሱዳንን ቬኔዙዌላን ካብተን ዝበዝሐ ቁጽሪ ተመዛበልቲ ዘለወን ሃገራት ምዃነን ተፈሊጡ ኣሎ። ሓያላን ሃገራት ረብሓታተን ንምውሓስ ዘካይድኦ ዘለዋ ዘይሕጋዊ ምትእትታው ካብ ቀንዲ ጠንቂ ናይቲ ምምዝባል ምዃኑ ጸብጻባት ይጠቕሱ። ኤውሮጳዊ ሕብረት ቀይሕ መስመር ይሰግር ከም ዘሎ መንግስቲ ሩስያ ብ13 ሰነ ደጊሙ ኣጠንቂቑ። እዚ ዝግለጽ ዘሎ፣ እቲ ሕብረት ኣደስኪልዎ ካብ ዘሎ ገንዘብ ሩስያ 1.6 ቢልዮን ዶላር ናብ ዩክሬን ከቕንዖ ከም ዝወሰነ ድሕሪ ምሕባሩ እዩ። ሩስያ ነቲ ስጉምቲ ተሪር ምላሽ ከም እትህበሉ ብምጥቃስ፣ ኣብ መንጎ ክልቲኦም ወገናት ዝጸንሐ ምትፍናን ካልእ ኣንፈት ክሕዝ ከም ዝኽእል ኣጠንቂቓ። ሃገራት ምዕራብ ኣደስኪለንኦ ንዘለዋ 300 ቢልዮን ዶላር ገንዘብ ሩስያ ናብ ዩክሬን ከቕንዕኦ ምዃነን ኣቐዲመን ድሕሪ ምግላጸን፣ ሩስያ ነቲ ንኣህጉራዊ ሕግታት ወፍርን ፋይናንስን ዝጥሕስን ዝምታ ክትብል ዝገለጸቶን መደብ ዓጸፌታ ምላሽ ክትህበሉ ምዃና ሓቢራ። ኤውሮጳዊ ሕብረት እቲ ውሳኔ ኣብ መወዳእታ ዝመጽእ ወርሒ ሓምለ ተግባራዊ ከም ዝኸውን ኣፍሊጡ ኣሎ። ዝበዝሐ ካብቲ ደስኪሉ ዘሎ ገንዘብ ሩስያ ኣብ ባንክታት ኤውሮጳዊ ሕብረት ከም ዘሎ ይፍለጥ። እቲ ናይ ምድስካል ስጉምቲ ኣካል ናይቲ ንሩስያ ንምድኻም ክካየድ ዝጸንሐ ሽርሕታት ሃገራት ምዕራብ ምዃኑ ተንተንቲ ይሕብሩ። መንግስቲ ኣርጀንቲና ቁጠባዊ ምትዕርራይ ንምግባር ዘሕለፎ ሓድሽ ውሳኔ ካብ ህዝቡ ሓያል ተቓውሞ ገጢምዎ። እቲ ምትዕርራይ ምቁራጽ ክፍሊ ጥሮታን ምእዋጅ ህጹጽ ቁጠባን ድጋጌን ከም ዘጠቓልል ዝጠቐሱ ጸብጻባት፣ ህዝቢ ንማሕበረ ቁጠባዊ ጸገማቱ መሊሱ ዘጋድድ ምዃኑ ብምጥቃስ ብትሪ ይቃወሞ ከም ዘሎ ኣረዲኦም። ኣሽሓት ሰልፈኛታት ብ13 ሰነ ኣብ ጎደናታት ከተማ ቦነስ ኣይረስ ብምውጻእ ዝተቃወምኦም ኣብ ዘስምዑሉ፣ ምስ ኣባላት ጸጥታን ፖሊስን ከም እተጋጨዉ ተፈሊጡ። ብሰንኪ እቲ ግጭት ዓሰርተታት ሰባት ክቖስሉ እንከለዉ፣ ከቢድ ንዋታዊ ዕንወት ከም ዝወረደ ናይ ቀረባ ተዓዘብቲ ሓቢሮም። ኣብዚ እዋን እዚ መጠን ቁጠባዊ ዝቕባበ ኣርጀንቲና ናብ ልዕሊ 300 ሚእታዊት ብምዕራጉ፣ ልዕሊ ፍርቂ ህዝቢ እታ ሃገር ኣብ ድኽነት ወዲቑ ከም ዘሎ እዩ ዝጥቀስ። መንግስቲ ነቲ ጸገም ንምቅላል ኣህጉራዊ ልቓሕ ዝርከቦ ሓያሎ ስጉምትታት ክወስድ ምጽንሑ፣ እንተኾነ ግና እቲ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን። ህዝባዊት ሪፓብሊክ ቻይና ምስ ኢራን ዘለዋ ኣብ ዞባውን ኣህጉራውን ጉዳይ ዘተኮረ ምትሕብባር ከም እተሐይሎ ኣፍሊጣ። እዚ ዝተሓበረ ሚኒስተር ጉዳያት ወጻኢ ቻይና ዋንግ ዩ ብ11 ሰነ ኣብ ሩስያ ምስ ላዕለዎት ሰብ መዚ ኢራን ኣብ ዘካየዶ ርክብ እዩ። ስትራቴጂካዊ ዝምድና ክልቲኤን ሃገራት እናደንፍዐ ይመጽእ ከም ዘሎ ዝገለጸ ሚኒስተር ዋንግ ዩ፣ ሃገሩ ምስ ኢራን ኣብ ጸጥታዊ፣ ወተሃደራዊ፣ ቁጠባውን ንግዳውን ጽላታት ከም እትተሓጋገዝ ኣነጺሩ። ከም ኣካል ምምዕባል ዝምድናታት ናይ ላዕለዎት ሰብ መዚ ርክባት ክሕይል ምዃኑ ክልቲኤን ሃገራት ኣፍሊጠን ኣለዋ። ኣብቲ ርክብ ቻይናን ኢራንን ኣብ ጉዳይ ወሽመጥ ቓዛ ከም እተዘራረባ እውን ተገሊጹ ኣሎ። ኩሉ መዳያዊ ዝምድናታት ቻይናን ኢራንን እናደንፍዐ ይመጽእ ከም ዘሎ ጸብጻባት የረድኡ። ኣብ መንጎ እስራኤልን ሊባኖሳዊ ምንቅስቓስ ሕዝቡላህን ዝካየድ ዘሎ ምልውዋጥ ደብዳብ ብዝሓየለ መልክዑ ኣብ ዝቐጸለሉ፣ ነቲ ግጭት ንምህዳእ ስጉምቲ ክውሰድ ዝቐርብ ጻውዒት ከም ዝሓየለ ተቓሊሑ። በዚ መሰረት፣ ሓያሎ ሃገራት፣ ዞባውያንን ኣህጉራውያንን ውድባት ክልቲኦም ወገናት ንግጭት ዝዕድም ስጉምቲ ካብ ምውሳድ ክሕየቡ ጸዊዖም ኣለዉ። እዚ ዝተገልጸ፣ እስራኤል ብ11 ሰነ ኣብ ደቡባዊ ሊባኖስ ብዘካየደቶ ደብዳብ፣ ኣርባዕተ ኣባላት ሕዝቡላህ ድሕሪ ምቕታሎም፣ ከም መልሰ ግብሪ ብ12 ሰነ ልዕሊ 200 ሮኬታት ናብ ሰሜናዊ እስራኤል ከም ዝተተኮሰ ኣብ ዝሕበረሉ ዘሎ እዩ። ክልቲኦም ወገናት ንኲናት ድሉዋት ከም ዘለዉ ይገልጹ ብምህላዎም፣ እቲ ኩነታት ከይዓርግ ስግኣት ፈጢሩ ኣሎ። ሰብ ኣልቦ ነፈርቲ እስራኤል ብሚሳይል ወቒዑ ከም ዘውደቐ ዝገልጽ ሕዝቡላህ፣ ብደብዳብ እስራኤል ናይ ዝወረደ ሰብኣዊ ክሳራታት ሕነ ከም ዝፈዲ እዩ ዝገልጽ ዘሎ። እስራኤል ብወገና፣ ነበርቲ ምስ ሊባኖስ ኣብ ዘዳወብ ከባቢታት ዝርከባ ዓድታትን ቁሸታትን ክግዕዙ ብምእዛዝ፣ ሰራዊትን ወተሃደራዊ ኣጽዋርን ናብቲ ከባቢ ከም ዘዋፈረት እዩ ዝሕበር። ግጭት እስራኤልን ሕዝቡላህን ድሕሪ ምውላዕ ግጭት ጋዛ ኣብ 7 ጥቅምቲ 2023 እናዓረገ ክመጽእ ምጽንሑ ይግለጽ። መንግስቲ ግሪክ ኣብ ሰፊሕ ክፋል እታ ሃገር ተኸሲቱ ዘሎ ብርቱዕ ሙቐት ዘስዕቦ ዝኽእል ጥዕናዊ ጸገማት ንምንካይ፣ ኣብያተ ትምህርትን መስሕብ በጻሕቲ ዝኾነ ጥንታዊ ቦታታትን ክዕጾ ኣዚዙ። መንግስቲ ግሪክ ነዚ ስጉምቲ ዝወሰደ፣ መጠን ሙቐት ናብ ልዕሊ 43 ዲግሪ ሰንቲግሬድ ክብ ድሕሪ ምባል እዩ። በቲ ትእዛዝ መሰረት፣ መዋእለ ህጻናትን ናይ መባእታ ደረጃ ኣብያተ ትምህርትን፣ ከምኡውን ኣብ ከተማ ኣቴንስ ዝርከብ ጥንታዊ ቦታታትን ንሳልስቲ ክዕጾ እዩ። ኣሃዱታት መጥፋእቲ ሓውን ፖሊስን ሓደጋታት ባርዕ መሮር ከይክሰት ኣብ ጫካታትን ተኣፋፊ ከባቢታትን ምክትታሎም ከሐይሎም ከም ዘለዎ እውን ተሓቢሩ። ኣብ ዝሓለፈ መዓልታት ምስ ማእከላይ ባሕሪ ኣብ ዝደባባ ሃገራት ተኸሲቱ ዘሎ ብርቱዕ ሙቐት ሓደጋታት ባርዕ መሮር ከየስዕብ ስግኣት ተፈጢሩ ከም ዘሎ እዩ ዝግለጽ። ኣብ ዝሓለፈ ዓመት ኣብ ሓያሎ ካብዘን ሃገራት ብዘጋጠመ ሓደጋ ባርዕ መሮር ሰብኣዊ፣ ንዋታውን ኣከባቢያውን ክሳራታት ምውራዱ ዝዝከር እዩ። ኣብ ማእከላይ ሸነኽ ቺሌ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ኣከባቢያውን ንዋታውን ክሳራታት ምውራዱ ተቓሊሑ። በቲ ተፈጥሮኣዊ ሓደጋ ኣብ ኣባይቲ፣ ትካላት ማሕበራዊ ኣገልግሎት፣ ትሕተ ቅርጺ ጽርግያን ካልእን ዕንወት ከም ዝወረደ፣ ከምኡውን ቀረብ ሓይሊ ኤሌክትሪክሲቲ ሰፊሕ ክፋል እታ ሃገር ከም እተቋረጸ ተሓቢሩ። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝኣመቱ ሰብ መዚ ቺሌ፣ ክሳራታቱ ክዛይድ ከም ዝኽእል ኣሚቶም። እዚ ከምዚ ኢሉ እንከሎ፣ ኣብ ክፍለ ሃገር ፍሎሪዳ ሕቡራት መንግስታት ኣሜሪካ ዝተኸስተ ብብርቱዕ ዝናብ ዝተሰነየ ህቦብላ ብዘስዓቦ ሓደጋታት ዕልቕልቕ ክሳራታት ከም ዝወረደ ተሓቢሩ። ብሰንኪ እቲ ተፈጥሮኣዊ ሓደጋ ቀንዲ መስመራት ጽርግያ ከም ዘዕለቕለቐን ኣማኢት በረራታት ከም እተሰረዘን ተገሊጹ። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል እዮም ሰብ መዚ ክፍለ ሃገር ኣሚቶም። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ፕሬዚደንት ኢሳያስ ምኽንያት ሞት ምክትል ፕሬዚደንት ማላዊ ናይ ሓዘን መልእኽቲ ሰዲዱ። ጨፈ ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣብ ምሕደራን ተጠቃምነትን ጸረ ባልዕ መድሃኒት ዘተኮረ ኣስተምህሮ ወዲቡ። ኣብ ውድድር ሻምፒዮን ብሽክለታ ኤርትራ 2024 ኣማኑኤል ገብረ እግዚኣብሄር ተዓዋቲ ናይ ውልቂ ናይ ግዜ ውድድር ኮይኑ። ብደረጃ ዓለም ብሰንኪ ግጭት ብግዴታ ናይ ዝተመዛበሉ ሰባት ቁጽሪ ብዕጽፊ ወሲኹ። ኤውሮጳዊ ሕብረት ቀይሕ መስመር ይሰግር ከም ዘሎ ሩስያ ደጊማ ኣጠንቂቓ። መንግስቲ ኣርጀንቲና ቁጠባዊ ምትዕርራይ ንምግባር ዘሕለፎ ውሳኔ ካብ ህዝቡ ተቓውሞ ገጢምዎ። ፊልም ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ ምሸት።